قشنا قش زي سرح تاي خادر يبغى ويموتن اللهو يقتلن كوي ملو كاب جزاء كوش دش عمت ملو وتيه أي تأتون كتاه هاي لخزي كم يجر خادر يبهال زي أنا زولكم ملوسن عديو بوتا يركونيو سلازي زي خادر زبل نقرأ يكونن زي بتقرأي بس إحنا زر تقم كم تجارو كم هزبي تزحلف ناكل تشن عسر تسلستن نقول لهزبنا بصيحو بريسنا تقودينا كذاب هزبون قصلنا أي حوين إذا تذكر ذي كدقم أي جبان كندقمون كنفكر يبلنا فتنا سألنا هاي عدي يبلنا بقى زي تقرأي موتنا حنكسنا زي مرح هيمانة يقول مرح بوليتيكا يقول سلام يزلم من زلو عالم يقول سمع لنا يقباي عالم يقول تدفعنا يا زلو حدنتنا معرنتنا أو تاجم هذا تقرأي كلها تنادونا هنقوم لنا تقرأ وايسي تفحيرك أو زي يركول مع كورد اللو لقوميت ودما لمصنعة كان تخونس أو زي يركب كأتولو زولنا سبعة سونك أمتم درجي مندي خوين من أسيون ظلموني فقد مسجدي هون فقد هستاي ودينا ظلمني زي انتاي سان من محدار وزيون بوتنساتهم سكس جورو تساو زيون شطاوشطني بس لا ما يكون اكسنا يكون بزول شجر ايو من بين الصم اديسا خوين نمعتنا نايديتات نحبس هنا وزي خنقبرنا زول حشتي حزب دك سيفلطن تلعس مستحالي يزلعل بفلا حزب تግራይ عطقيو بفلا حزب تግራይ لعدو حليفو يهن يخون عند خزس تمالي بأجرو زمت كبهال كله تراي أجرو يزمت أنكي واي فلتنا عدو أنا مباسنيتي جزاي نبلت هذا شو دش من أسيقول عد حواتنا رقيفهم يوم كريستيان ون حواتنا رقيفهم يوم وزي زي الرأي سبس موتين دحر نديتات كحيحوية نديتات نوعاتن كحبس يزل حاسوت يخين هذا سلاخ مسكا خلو زي من لسا حاس كهنات يردون يبال كهنات سلا زي تكسو خارا سلا زي يحزو شفاتو خوسدون كلو مسكالن جران حسكا خفتي تملسن كملسا تقينس كما اتم زله يخملسن ስለዚህ ጭራን መስቀልን ጥራ ሒዝና ይኮናን ሰላኽን ተው ዕልብርቶ ያ ክፍጽሙ ስርና የም ሰባት ጥዕኖም ተመርምሮም ዲም ኮይዶም يتمرورن حشكرنا مريض ولا وحجي أنا نبر عقميه تقال علي سلست رأسي خاب جزاء وصي بريها آدم صالح آدم يبهل أنا أحمد آدم وصينا أو زاهز وأنا خاني قالي قال عقدي فقيدي ليه ما رخوينا مالتيو جنتم دقم حاويهم زنور من محدار يخونوا نايكت أنا يخونوا ما تصير ما برسينا متفق نيسلم تملال سملال سدي كفت حاجة هم غير خايت تسنين نحاجة كفتي إخلاص اللي يتركب كم غير خايت تسنين مخنياتهم كي تودق ما كي تسن حلاوي يدليا سلمت كمل أسكلجن بزي من محدار بزي بوليس بزي دانيا بزي بيت مرتي كيلو تو هايلم كيلو تايجت إموم نوري هايلم شو اليوم حفظ من هاسي يوهانس كما يخم بليل خبيزة كما يخم بليل خبيزة هذا يوهانس تهم قلبي شرح مسماتوس ما يوم قررنا ولو مليلخ بكم طاليان جانوي مستاليان مليلخ مس إنجليز كالت تقول نتحنجر كان يقول لك زي تجي نتنا تاريخنا نتنا هنا حزون جن زي كي رقم تاين كبر يمبر أنا تاريخات خالي كلنا سلنا فلتو سلزي ما يوم دسيل وم بنا هاتي وهانس موت كما يخم مليل خبيزة كما يخم مليل خبيزة قبل خمسة قبركم بأزازة تقوم يحكم زين صفكم أجوزة دنينكم ما خمسة يسلفكم هنزا حسد أنت خمسة سوزي ولا جزاء إلى نو إلى نداء الكسن هو حزونا تحصل كاكويني كنا هجرادين كتير صلاي أيدك شيء فلتنكو صلاي حملي دكس زي دكس مخان لا تفلته لهله كدكس أي نوراي درجي
كابتا يسوينا ورينا ينبر ملينا يقاورنا يلو ملس تايمالا دازيا توم حزي تقراوايسي تفحيروك أبزير كول معمق كورد اللو لقومينيت ودما لمصنعتو كان تخونس أبزير كأتو اللو زولنا سبات سونكو يمتم دركي من ديو أبسفال علي قدامات أبسفال علينا هيمانات تسد في قمص أنيهم إذا حزي بس إحنا عايزين هنا درجة بس إحنا حزب دك سيفلتن تلعس مستوى عليه زلعل بفلا حزب تقراي عطقيو بفلا حزب تقراي لعدو حليفو يهن يقول عند خزس تمالي بأجرو زمتك بهال كله تراي أجرو يزمت أنكي وايفلتن عدو لا هذا يوحنا الزمر حقوق سلازي نايمر عتنا دكاس زي النجر موسادو صبويو حزها كافت دكاس تبارا بيرهم ديهم بقص صبوات ملكات اللو الصنق أصل اللي يخلو تشكرنا كوا كم زي عينة قط منا كله نبرابر نعتق نودم نجرات معرارية مولونا الدماء بتل خاطر دكاس وعلى برسوريات تفسي مستوى هلكو دارك حوس دكاس كوي تو على برسوريا كفس مصرنا يوم سبات تعينهم تمرميرهم ديهم فايدم هي تمرورن حشكرنا مريض ولا حجي هم تعانتوا قد ما يستناقروا حوات عدي زي محدري محدروه هزو جني ملس مليسومه سلمت مليسومه ناي سلمت ملال سادي كفت حاجه هوم غير خاي ايتسني نحاجه كفتي اخلص لا يتركب كم غير خاي تسنين مخنياتهم كيتودق ما كيتسن حلاوي يدليا سلمت كملس كلجن بزي ممحدار بزي بوليس بزي دانيا بزي بيت مرتي كيدو هايلو كيدو تايغطيموم نوري سلازي تنحنا عصا ناي معراب عصاون كوم عينه ملالسا يتحسيو نيرو كعز يخونه لترف لزرء نخون سبات ترفنا أجريشهم نانيرهم مالتي أبسلمتي تملوا زبالو سبات قنصل يوم بيلمون كتام سجرو داقم يوم تفنق إلهم سلازي تمدكاس وعلى برسريات فسيم يوم تملسو من قصة فيدرالك حلوكم تواهينا أنا خلت عدول رخيونا لدي ساعة حد عدول جيتاجو لهاللوا خلت ميت سو كاب تقلال لا تقرأي سوالات أنا حد عدول منور سلام ماش ما قال لي خن خير نيران تملسو يزبلك حقه خز بك أنا دلوية مرحتكم يوم أبيهم زلوا يزبلك حقه تمسر عتيا الساعة ناتو سلازي نحنا عصاون كوم غيرنا كنملس بوزح شرو قدو نيرو مبيغن لنا اين غوران احنا تمال زحلونا صصتا نيرو مسو خوينا نملس تمال بيت فرد نيرنا مسو خوينا نملس تمال بيت تمرت بقانقانا اينا نمهر نيرنا تغارو اينا توم تغارو ممران يسغرو مسبلنا دويلا سلازي افت مرحنا تسكسيو زاتو سب طعنو زي تمرمره ببللي توحاللي ببيت ساونت عليت استساسبن تزيخوين بستقر طعنو تمرميرو يبقى عيل هزب تقراي تهيلو زمص مرحي وحدات يوم ابزي استخاخل كل سلازل خويا كم حد تقراي كاول قري تخالن سلام تمص بحاله قص راح يكونتن كل سلام زدلن نت سلام كا طلباتو تسامع زخيجني افتحلو في تاريخنا حزبنا خملس نبربته خملس حزبنا كحس تحتاتنت كنقص زبدله كقصع استبدله كحس اذا كله وعلاتنا لنا هنا زيقات تسفان يراتنا زيق تفصم كان هاي كلاتنا بحق نيرو بكله بحقنا سنيرو تازرقت استجمرت زم حضره يم حضره حزبنا قني ملس زبل عقبا مسعب مستجمره
እዚኣ ትፈርስ ከም ዘላ 2016 ዓመተ ምህረት እናተዓዘብናያ መፂና ስለዚ ትውዕሊ ካብ ባዕልና ጀሚሩ እናሸርሸርና ይኸይድና ካብ ፖለቲከኛታትና ጀሚሩ እናተፈላለየ መፅዩ ስለዚ እቲ ፍልልና ከዓ ናብ ከምዚ ውፅሒና ኣለሞ ሕዚ እውን ክነተዓርቕ እንደሊ ጠለባት ክንእክብ እንደሊ ኣብ ርሑቕ ዘለው ሓሳባቶም ክቐርቡልና ምደለና ኣብዚ ዘለውን ምደለና ኣተዓሪቕና ሓደ ህዝቢ ክንከውን ምደለና እዚ ኣብ ትግራይ በፂሕና ዘሎ ፀገም ከም ተጋሩ ከም ህዝቢ ትዝሓለፈ ናይ 2013 ንኩሉ ህዝብና በፂሑ በሪስና ተጎዲእና ክዛብ ህዝቢ እውን ቁስልና ኣይሓወየን እዚ ተዘክሮ እዚ ክድገም ኣይግባእን ክድገም እውን ክንፈቅድ የብልናን ፀላእትና ክደፍሩና ዝኽእሉ ነኳልና እናገፍሐ ዝኸይድ ዘሎ እቲ ናይ ተጋሩ ሓድነት ምሽርሻሩ እዩ ስለዚ በቲ ዘሎ ኩሉ ናይ ሰላምን ናይ ዕርቅን ሓሳብ ክሓስብ እሞ ከም ተጋሩ ሓደ ኮይና ዝመፀና ዘበለ ኩሉ ሓቢርና ክንምክት ንኽእለሉ ኣገባብ ብኩሉ ክፍተን መልእኽቲ ፃውዒት እዩ ዘለና እዛ ሰላምን ፍቅርን ተድልያትና ካልእ ነገር ከይወሳኽና እቶም ፀላእትና ብሓድነትና ጥራሕ ከኽብሩናን ዝደለናዮ ኩሉ ከዓ ጠለብና ከማልኡን ከም ዝኽእሉ ካብቲ ሕሉፍ ተመክሮ ርኢና ኢና ሕዚ እውን ብዙሕ ከይተጎዳእና ብዙሕ ከይከድና ብዙሕ ከይደኸምና እዚ ሓድነት እዚኣ እንተነምፅእ ነርና ውጋይ መድለየናን ፃውዒተይ መድለየናን ሰላምና ምተኸበረ ነይሩ ስለዚ ዓባይን ገፋሕን ንፀላእትና እውን ክፍቲ ትኾነሎም ዘላ ናይ ውሽጥና ምዝርራግን ሓደ ዘይምዃንን እዚ እሞ ኩሉ ናብ ሰላም ዝመፀሉ መገዲ ክነተዓረቕ ኣብ ርሑቕ ዘለውን መልእኽቲ ንሕልፍ ተዓረቑልና ሰላም ኩሉልና ሓደ ህዝቢና ህዝብና ክነድሕን ብሰላም ንመለስ ዝብል መልእኽቲ ክንሓልፍ ይግባእ ኢለ ሓስብ እቲ ሎማዓንቲ ተሰብሲቡናዮ ዘለና ከም እንፈልጦ ትግራይስ ከመይ ጌራ ትውፃእ ከመይ ኢላ ሓደ ንምፃእ 6 ዓመት ዝኣክል ተፈናቃሊ ክንዲ ተቐንጢጡ ለኣራዊት ዝተፈላለየ ይበፅሕ ኣሎ እዚ ኢሉ ኩሉ ትግራዋይ ምሕዘኒ መሰከፊ እዩ ኣቦታት ከይቐረዩ ኣብቲ ፅሑፍን ዝረኸብናዮ ኣቦታት ካህናት ቀጥቅጥ መዝራእይቶ ልሃጥወለ እኩይ ኢሎም ተላዒሎም እዮም ቤተ ክርስቲያን ምፍራስ ስለ ዝነበረ ብዙሕ ናይ ምንኩሻሽ ስለ ዝነበረ እሲሎም ደሞ ላዕበየ ልናእሰ ወፂኡ ኸይዱ እቲ ዓዲ ሓራ ገይርዋ እዩ ቶም ሽዑ ተሰውኡ ድሕሪ ደጊም ትግራይ ናይ ልምዓት ናይ ፅቡቕ እምበይ ለደና ልሓርድ ለሃገርና ልጥፍ የለ ኢሎም እዮም ተሰውዮም ድሕሪኡ ድማ ቀፂሉ ለለ ድሕሪኡ ትማል ንወሎ ቅድሚ 6 ዓመት ዘጋጠመና ንሱም መፂኡ ምድፍፋር መፂኡ ደቂ ኣንስትዮ ምድፋር መፂኡ ቤተ ክርስቲያን ምፍራስ መፂኡ ቤተ እምነታት ጠቕላላ ምፍራስ መፂኡ ኩሉ ሰብ ለለ ላብዛ በረኹ ወፂኡ ያው እቲ ዓዱ ክምልስ ኢሉ ኣብ መጨረሻኡ ደሞ ለለ እዚ ኮይንና ኣነ ስለሕዘኒ ንስ ዓበይቲ ኣየታትና ኣብ ቅድሚትና ፎቶ ንሪኦም ዘለና ነዛ ዓዲ እዚኣ ክብሉ ንኺል በረኻ ኢሎም ኣብ በረኻ ተቐሪቱ ኣለው ብድሕረና ሰላም ክትኾን እያ እዩ ግን ድማ እዚ ተፈጢሩ ኸዚ ተኣይቱ ዋና ከምቲ ዶክተር ዝኾነ ሕማም ቀንጭፉ መጥባሕቲ ገይሩ ዘውፅኣ ሕማምና ኣብ በዓልና ከይኾነ ኣይተርፍን ሓደ እንድሕር ኮይንናስ ከመይ ገርና ኢና ስለዚ
يحزننا أيو مريتنا مورار يحزننا أيو مريتنا يورر يخوني تفانا قلت ناس إلى مو نفلت كوينا حدثوا من كوا جزانا حديقنا تقني ناس خندينا كم نافقة سلزم محزن نجاركم زل أيو قلت ما الخلو كفتح تخوينو كم زم ممر لولوا سلامي አዲስ አበባ ኮይኖም ዝብሎ ንጻርቃኒ ጌታቸውን ንኸይርያ በቃ እዚ ውሎ ተውዚ ዘሎ ዓነ ደይ ተጠፊያ ምሳይ ጥፍ ይግልኒ ኣብ ትግራይ ኒ ከፊሉ እቲኦም መዓሸው እዮም ንረውሖም እዮም መናእሰይ ወሲዶምልና እዮም በቃ ብዘይ ይፈልጥዎ ብፀገም ምሕዳር እውን ኣብዚ ዘሎ ብንሶም ዝሰዋኽዎውን ብምድያታትን ወሲዶምልና እዮም أنا بزحت رئي مصير لخدي ساعة هس حوحس كعفار خفي لمني أو طميتها خندي شجرنيو أدي ساعة خوين من أسيون ظلمنيو فقد مسجدي خون فقد هستاي ودينا ظلمنيو زين تاي سأن من محدار وزيون بتنساتهم سكس جوروا تساو زيون شتنيو بس لا ما يكون أكسنا يكون بزول شجر إيو من بين الصم أدي ساعة خوين معتنا هديتات نحبس هنا وزيخ نقبر نازل حاشتيه تمصوات كورس يعمون جرحه هذه جرحه نسمعت هذل هذا يجورن قريفهم يوم بق أنا يروحهم يوم بيتهم تمال حنقرم زوجهم زلوا راس يعمهم يوم بق أنا سند اسم سعوي خوين كارس الله تمال حاوب بشخنا مسجد استقت لك نديني وكندي سلامة أنا مباسنيتي جزاي نبلت هذا شدش من أسيق العود حواتنا رقيفهم يوم كريستيانون حواتنا رقيفهم يوم زي الرأي سبس موتين دحر نديتات كحيحوية نديتات نوعاتن كحبس يزيل حاسوت يخين تالي من قستون هزبي قايم زلو هيمانة تقواماتون هزبيا هزبي تتعليو من قستن من كمرح تن هيمانة ممرون من كمر هزن هزبنا كلاتنا حد هوينا نقوم حلافنتنا وني قدتنا وني كل جزء بيتكريستياننا سلام ياتدالي عاوزي زلو ناي هيمانة فلالا يلن كل بأمنته سلام يسبخ سلام زي يسبخ قل يبلنان بزح أوجندا زلنا سو كوي زلو بزبلا ولا كوي زلنا أو سدان زل هزو كل على شو ما أنت جزء كوي تقاصيل زلو زيجن بتخكل حزوين تعواج موسي زلو أب تجبراوي إن أطرطر زلنا خالي طرطر يولينا أنا بقول كاي يتجبر ده أي يتجبرني يو مبر عالم ملو يكون واجواج تراين نبلسقنا يكون واجواج بيلوه نمان نمليوا أو بيلوه يو وزيد ما بدنبي كسر حلال لكم مرحتنا ما كسر حلال لكم إن أنول حزوين حيلنا طانا خيرنا بسلام كل جزية هزو تقرأي سلام يزدلي حزوين شديش عامد حمش عامد سلامنا نصرح زلنا سلامنا نلمن زلنا حزوين سلامنا نلمن سلام زي دلخه سلمات زدلخه يزي بدنبي تخرات يبنا حدنتنا طانا خيرنا حزبنا منجستنا تواريدو كسرح اللو كنت أفق أنت هاي نقولت أنا دحرازي تهاجر حميم الله كابر ساق ساق حميم الله بزي بخينات كات فوس كوينا كنت انتر الله نعيرك زمس ناي سلام زمس زساني من قستونا يكون مدلل أحد وتات زخون بتقرأ يطرح تزخون نيرو نحنا بدلنا هذا مخنا ويكعمس أنتنا مخنا نيرنا قن كلها تهاجر كنا زي ولد طفل زي ولد عدي أو تقرأ أو إثيوبياس كم زول نجار يلن سلزي ترى عقرقرنا هوكتن أو كل بس يحصل زلنا قفتم بزيادة استبدلنا حزب إحنا سلزخنا نزي بدلنا زي كما قلنا أنا كنا قلنا لأن زي بالكا تقدم حدنا خمس خنا من زاد حاسس نجار يولن زي حدنا تناقن كل تنجار كوين الله زي بأسون يا ملاختي زي عرقون سيطانات بهار سلازي زعرق عينت بوليتيكا يكون مدلو أبزي كوين نخا
يشجرنا له لحمي حاوي ولدت كي تلحصن وددت كي تحرقه ولدت بكل تجددت زول مسلاله كلنا تنايقون تنايق عايت سنين أبوين النينس ببين صلتهم يلقوا العيب بهال سلازي كايدنا ببين يخون الله إذا ببين زي حزك خاء كنكد كسجم الله كنزارو كسجم الله كنسجم كسجم الله انت هنا جن كم حزب جن كنبر لنا كم حزب كنبر سلازلنا أبداً زي معبر عدتات سلطاننا يبع البرتيو تيون برتي حزب مسألنا سلازي تزي سلطان كون كلنا يو سلازي برت زحازة سلطان زحازة كما يا مواصو يزبل كواصو ناتون حرق له انكفات تلي بدل تلي جن كم تكالات هيمانة تبدل لك آخر بالجن مسألة لنا جبوا لنا زيادة خلاص لها كايدة تفكر يكون كان قناع تملس كنمل زقباي مثلا يملس تمام خلي تمر اختلاس سايا انت وانا قلت على اخ مسكا خلو زي ملسا حاس كهنات يردون يبال كهنات سلا زي تكسو خارا سلا زي يحزو شفاتو خوسدون كلو مسكلن جران حسكا خفتي تملسن كملسات تقينس كما اتم زولا يخملسن ስለዚህ ጭራን መስቀልን ጥራ ሒዝና ይኮናን ጸላእኽን ምክትሞ ከም ሓደ ትግራይ ዝረአኒ ኣብቲ መዋፅእና ጠንኪርና እንተኸይድና ዘይድገምን ዘይምለስን ኣዋፅእ ኣካይዳት ተልዩና ትዝሓለፈ ብሰላና ኣለና ክሳብ ሕዚ ተን ህዝቢ ዘመላልሳ ኣውሮፕላን ክሓልፋ ከለዋ ኩሉ ሰብ ኣቕኒዑ ይርኢ ፍርሀ ክህልወና እዩ ጭንቀት ክህልወና እዩ ግን ተጨኒቕካ ዝወፅእ ኣይኮነን فريح خاز وصاي كونن تحري خاز وصاي كونن ما كتبدي لهم بديلكم نقلنا كم من قستجن أفتز خدا من قستو زخدا زبلة زعر نجار عري نقلنا كم من قستجن نقول نجار نحتاج أو حزنا خم زي وصا زي بيخم قلي خزا تحقي صبغي وصي قدم ونفط ما خدت زي صبغ وصي فرقو تدفئو فرقو تسقعو خندي حالفو أنا نبر عقميه تقال لاي سلست رأسي خاب جزاء وصي بريها آدم صالح آدم يبهل أنا أحمد آدم وصينا أو زاهز وأنا خاني قالي قال عقدي فخيدي ليا ما رخوينا مالتيو جنتم دقم حاويهم زنور من محدار يخونوا نايكت أنا يخونوا ما تسمع برسنا متأثرهم هذا ينقر لتم من بحزيات خون يا زيات خون مجم تاي لان سيتس فوتخات سلاخا أنا ينخا فوتنا سلانا هالي عدي بلنا بقى زي تقرايا موتنا حنكسنا زي كالي بلنا قديتاي قريتاي هالينا خالي هالينا سلازي هذا غنبت لتوانا مفرسني تمالي تمزولنا نور دوريومنا خيدم دقوا ما جزع تجمع مصيم دق سوات قدمين ورددنا ولا نعاتن نانبعين حليفنا دق انا ما رحت ولا يكون ولا يكون نور مسانا بعلم رقت انا ما رحت خوينم ابزا زي خنتي غربه هو ناولنا نريم نيرنا خندي شجر له هذه زي ايا اتولنا لخت تبحال صبوقيو هذا ساي تايلم سقوالم اباجاج تسافره دحراتي نعرض لهم أباجات حوات كنا قتلوا وسنا أباجات تسافر إلى وا أتنبي حدا دينا إلى بمتى ممكن نفوليكم دك مفلسينا ويان النت اندحر زيلا سوات عينك حل خلق تزيلهم فوق طريق قاقا يقولون هزول بقى أزين إحنا وتيتو قينو ما خاتئنا خدرين بزحالفة خنا زاروين خيلن تام خاتقن هزي نقول لنا أتنكنا أتنكنا حدا تنكن هذا حد نصبو جناي فلاتنا عبد الله خبير كارات في بحيرة عرق بحيرة عرق زبال أديون قد يفون جزء كاب جزء يديك في الرسية زول الحرقين وا سجم الله زغنا سجم الله يتهان سيد تمهارين خاتو لمبر أو تقرأي ويتقرأي قال سلا زي فلت قلياتهم قلنا أنت خوينا ميخد لون تلاس وا سرحي قبوا
ተሓድነት ህዝቡን ሓድነት ጽቡቕ ሓድነት እሞ እንድሕር ነፃነትን ዲሞክራሲን ልልዮ ዓዳ ኮይንካ እውን ሓድነት ተረጋግጽ ኢኻ እዚ ግን ካልእ ሽፋን ከይኸውን ህዝቢ ትግራይ ኣብቲ መጀመርያ እኮ ናይ ኩሉ ብሄር ጸላኢ ናይ ኩሉ ብሄር ጸላኢ ተባሂሉ መራሕቲ ሃይማኖት ናይ ኣዲስ ኣበባ ከይቀረየ ነቲ መድፍዕን ታንክን እኮ መሪቖሞ እኮ እዮም ኣብ ትግራይ ዘሎ ቦታት ክበኺ ከለዉ እዚ እኮ ብዙሕ እኮ እዩ ብዙሕ ሃሳዊ መሲሕ ብዙሕ እኮ የስሕቱ እዚ መግለፂ ብምንታይ ከም ዝግለጽ እምበር ሕዚ እውን ኣብ ትግራይ ካብ ዘሎ መንእሰይ ኣዲስ ኣበባ ዘሎ መንእሰይ ሕዝ ከመይ ገይሩ እንታይ ከሕይሽ ይእከብ ኮ ኢሉ እንታይ ከም ዝግበር ኮ ይፍለጥን እቲ ሕጊ ምውፅእ ጽቡቕ ዓዲ ብሕጊ እዩ ዝግዛእ ንዓማፅ እውን ብሕጊ እዩ ክእለ ዝኽእል እምበር ሕጊ ተዘይሃሊና ኩሉ ከም ድላ እዩ ዝዕንድረና ዝቕድመ ህድሪ ኢና ኢና ብቲ ደቅና ዓዲ ከድሕን ይጎዩ ብቲ እንደገና ንህዝቦም ውሽጢ ኮይኖም ዘሳቅዩ ዝሰርቁ ዝዕምፁ ክንደይ ሓሊፉ እዩ ማለት እዩ እና እቲ ሕጊ ምውፅእ ንኩሉ ሓደ ዝገብር እዩ እቲ ማዕርነት እውን ኩላትና ኣብቲ ማዕርነት ዝበሃል ኣብታ ፀገም ግዜ እውን ብማዕረ ክንሓልፍ ኣለና ኣብታ ፅቡቕቲ ግዜ እውን ብማዕረ ክንነብር ኣለና እዚኣ እንተኮይና ንኩሉ ተስማዕምዕ ማለት እዩ ሓድነትና ማዕርነትና ኣብ ፀገም ህዝቢ ትግራይ ኩላትና ደው ኢልና ክንቀውም ኣለና ኣብ ፅቡቅ ግዜ እውን ክንረክቦ ዝኽእል ነገር እውን ሓቢርና ክንረክብ ግዴታ ስለ ዝኾነ ማዕርነትና ኣቂብና ሓድነትና ኣስጢምና ንህዝብና ክንቀውም ናይ ኩላትና ሓላፍነት ናይ ኩላትና ግዴታ እዩ ዝኸውን ማለት እዩ እተን ሓደ አንተ እውን ግልጽ ኣቢልካ ዝነበርካ ንህዝቢ ትግራይ እንትገጹ ዘባላችሁ ብስሩ ውድውና እውን ዝመፀቶ ብደንብ ንፈልጦ ኢና ብደንብ እሚና ረዲኣ ህዝቢ ባዕሉ እዩ መንእሰይስ ባዕሉ እዩ ዝገርፍ ንፈልጦ ኢና ማለት እዩ እዚ እንደገና ካብ ላዕሊ መምርሒ ወሪድ ማለት ኣይኮነን ባሙነ እናምን ስለንፈልጥ ኣብ ታሕቲ ወሪድኩም ተትከታተልዎ ኣብ ታሕቲ እንቲ ፖለቲካና እንቲ ጽቡቕ ስምረትና ከባላሹ ከጸልሙ ክሕምቁ ዝኽእሉ ሓደ ኣይሰኣንን እዚ ብደንብ ገይርኩም ኣብ ላዕሊ ብቻ ዘይሆነ እስካብ ታሕቲ ዘሎ እስካብቱ ጣብያ ቀጠና ዝበሃል ተትሪእዎ ማለት እዩ ሓደ ሰባት ኮነ ኢሎም ቤተክርስትያን ምድፋር ዝኾነ ነገር ምፍጣር ካብኡ ብማሕበራዊ ሚድያ አንበልቢልካ ሱም ናይ ትውድ ኮነ ሱም ናይ ተዓዲ ንምብልሻ እውን ዝፅዕሩ ስለ ዘሎ ኣብዚ ተዝስራሕ ከምዙ ውሕሊ ለመራራሕ ናይ ውድብ እሚንካ ረዲእካ ከውን ኣለዎ እንቱ ኣካይዳና እሞ እዚ አንተ እውን ገሊፅካ ነርካ ብኡ ተዝኸይድ ጽቡቕ እዩ ዝብል ሓሳብ ኣለና ተኽሉ ተገለጸ ብጣዕሚ ደስ ዝብል እዩ ንህዝቢ ትግራይ እውን ዝምጥን እዩ ኣመራርሓ እንድሕር ጠንኪሩ ህዝቢ ትግራይ መራሓ እዩ ዝደሊ ካልእ ዝደልዮ ነገር የለን ባዕሉ እውን ፃዕራም ህዝቢ ስለ ዘለና ፅዒሩ ዝበልዕ ሰቲ ህዝቢ እዩ ዘሎ ግን ናይ ሕገ መንግስቲ ልምዲ ስለ ዘለዎ መራሕን ተመራሕን ስለ ዘለዎ እቲ መራሒ ጠንካራ እንድሕር ኮይኑ እቲ ህዝቢ እውን ጠንካራ እዩ ዝኸውን ሕዚ እውን ብጥንካሬ ኢና ዝፀገም እዚ ክንሓልፎ ዝብል ሓሳብ እዩ ዘለኒ ሓደ ተውዚ ዘሎ ህዝቢ ለይትን ቀትሪ ዝቃለስ ዘሎ ህዝቢ እዩ ንማንም ንቐደም ኩሉ ዝዝረብ ዘሎ ኣብ ሃይማኖት ይኹን ኣብ ካልእ ይኹን ንቐደም ትግራይ ተሃልያ ኢና ክንህሉ ንኽእል እዩ ብዙሕ ይለዓል እዩ ብዛዕባ ናይ እምነት ተምሃሮ ይለዓል እዩ ናይ ካልኣት ይለዓል እዩ ናይ ዓፋር ዘለዎ ናይ ኣዲስ ኣበባ ዘለዎ እውን ይለዓል ነይሩ ዝፀንሐ ግን ንቐደም ህዝቢ ትግራይ ክህሉ እንተኮይኑ ኩላ ትግራይ ክትህሉ ኣለዋ እዩ ኩሉ ንማዕርነት እዩ ዝቃለስ ዘሎ ክነብር ኢና ኣይትነብሩን እዩ ዘሎ ተቃልሲ ህዝቢ ትግራይ ድማ ክነብር እዩ ዝደሊ እዩ ሕዚ ዓንተዋ ይግለጽ ነይሩ ኣብ ኣዲስ ኣበባ ዘለውን ኣብ ዓፋር ዘለውን ይበሃል ነይሩ ናይ ኣሰላለፋ ኣፈላላይ ኮ እኒሄ መከላከያ እተው ኮ እዩ ዝበሃል ዘሎ ነታዶ ብዕስራ ብሰላሳ ብዕስለ ተደፈረት ዶ እንደገና ተመሊስካ እተው ኮ እዩ ዝበሃል ዘሎ እዚ ብደንብ ይርደአና ኣሎ ድዩ ክርደአና እዩ ዝግብኦ ማለት እዩ
تزي قفع زفصملنا مكلاكيا عندنا حزي لو سخر تلا تسبد الدود حفتنا لتنا معارخ الرئين خيلهن يو معارخ الرئين خيلهن أفعل لا يتهلي أفزو خين خفال على اللو خكات على اللو هزو خد قفال اللو نتحكى نيار ما هزو خد قفال يزلم بر معارخ يوم تعركين يصلين أوزل له سبعة جن بزخنا أفعل لا بزح شرحتاتي ما تصلوا بوانا نت ناتنا هلاوي زرقاقس كعاكم هزبي حدنت كلنا خلي حزب بزح جزيت ان تاريخ ندحر كاب قدم حزنا رينين اوشتنا بزفتر كفتت لحيهم ياتوتهم صلات تግራይ ንብሎም ካብኡ ድሕሪኡ ሻዕያ እንትንትብል ማለት እዩ ዛሓዝ ተፈጥራ ዘላ ጉዳዩን ከማ እያ ኣብ መራሕቲ ፖለቲካ ይኹን ኣብ ካልኦት ልሕኾም ብምእታውዮም ሰርሑ ማለት እዩ ሕዚ እውን ተፈጢሩ ዘሎ እሱ እዩ ማለት እዩ ሕዝና ኣብዚ ከቢድ ነገር ተፈጢሩ ዘሎ ንህዝቢ ትግራይ ንምድሓን ተዓጠቐ ህዝቢ መንእሰይ እውን ወፂኡ ዘሎ እቶም ኣብ ቅድሚት ናይ ፖለቲካ መራሕቲ እውን ወፂኦም ዘለው تا تفترت كفتتيا أمريحنا تفترت كفتيانا زيا حكيم زي رختيا تاريخ درجاس حكيم زي رختها صاحز مالتي حزون كميات حكم نرعي نا أبزيا كتحسب الله زحمام جاس كتفوس الله زحمام أمرحتي في التفتيرة ناو ندقنا خوينات ملسنا ناو سيركل خوينات ملسنا قداي كتحسب الله كتحكم الله اوبريشن كتوصل له مالتي كم كانسر عينت يعني كتوصل له انا انس يزبل كاو خالوت كلهم بتلي كم وداويتات كم تناي تግራይ سلام يلينا ان تግራይنا نقالس زولو اكلات اب تግራይ كون لهم بحال يعني انا حزيتهم اديس ابا زلو يكون عفاري الله نولم كلهم تغاريوم حواتنا يام تمالون أفتي مختز نوريوم من مزكحة النجار يخن ماتي قال يوم أفتي المسواتي أفتي مسوات ميداز نوريوم مالتي كم تخالي استرفة ناي عدل قدام خوين تريفون بر هو توم المسوات زوف يومنا سلزي زوم أكلات زي أتوم ملان بات ندحر أنا تقرأي قدسنا يزولو خينهم مچم او غاغا صلاي خوينكاس امندر اب سفر ويكعب محدري انتن خوينكا اب دمبي خوينكاس كمي غير كا خنصاتون مات اب دمب صلاي خوينكا تግራይ نصاي وصيلخا ادن بچا زي مانم ايمرو زلو سب كحاسو يخبدي مالتي اب دمب ناي تግራይ صلاي خوينكا نتግራይ مقلاس أي كالن ناي حسب فالاي كل يخلي ودابلو مالت تفلالي وداويتات لنا ودم مسريتهم أو ودم مسريتهم لهم تودم نسحيزهم أو عدم كون لهم دجنا ناي سلام زبال عتق كعلن تبي في الخاء عتق مخاع فميزو ناودي زجارة زون بقى شملسيو زيك تسمع عدو تجري زيك نسمع خلنا خم راح تهيمانت ناي بحكي حفرة يسمعنا مالتي نا أو عدهم كأتولهم أو عدهم كينهم صلا تي قالسو أنا كل بسلام من قدي كون اللو بهلا زخنا خينا جن ودفت الخادي أو زلوا ناي زي ديمقراطية خيد تهليون أو زخين كهز منك سلطان محازي كالي مثلنا كم تزجور تزي خينا جن تقبلنا تقولنا أو دم بصلا خين كاس نهزب تግራይ حرائي زبل انتلو ولا تهلومون تقبلنا تيولن بهالاي او نا سوق استخاخل له بدنبي كحسول له تزي خوين نمعلنا خناقتنا كاو زلحاخه ابزيون اوشت تግራይውን انا صريي لي حسنت تግራይ زلو مالتي كاب لعلنا تحت كاتزيول زغونه خين كن ناتو ترف كن كل يخلي كاو تقبلوا اجندا زفصم ابزي كل يخلي اذا خا حدغاي سعير كان موصا يكون نمنبر حدغاي نمنبر
ከቢድ ሓደጋ እዩ ዝኸውን ማለት እዩ ኣማ ኣብ ትግራይ ዘሎ እንተሞትኩ ንሙት እንተሃለኹ ንሃሉ እዚኣ የዓደይ ናብ ማንም ኣይከይድን ኢሉ ዘሎ ህዝቢ ሓደጋ እዩ ማለት እዩ ኣጀንዳ ተቐቢልካ እንድሕር ሕምስምስ ዝፍጠር ኮይኑ ኣብዚኣ ዝመውት ትግራዋይ እዩ ማንም ኣይመውት ትግራዋይ ዝመውት ንንባዕልና ዘጠፋፍእ መንገዲ ስለ ዝኾነ እዚ እውን ክፀረ ኣሎ አንቶ ቅድመይ እኳ ሓደ ወላድትና ጌሮሞ ነይሮም ኣብ አዲስ አበባ እውን ተጋሩ ኣለውና ስለ ትግራይ ዝቁርቆሩ ኣብ ዓፋር እውን ኣለዉ ኣብዚ እውን ኣለኹም ድመኒና ንኣውነ ጨንቀና ኮሉ ነገር ተልዓለ ነገር ነይሩ መምህር ገረ ኪዳን ሓደ ነገር ተናገረሞ ነይሮም ኣቲ ማርያም ክሕሎ ኢሎምማ ሽዋ ኮይንካ ዶ ትግራይ ትሕሎ ዋ ከመይ ገይሩ ምስቲ ትማሊ ዘጽናተና ዘጽደፈና ዘቃጸለና ሬሳና ከይንርከብ ብገደል ዘጽደፈና ኣደታና ብዕስለ ዝደፈረ ቤተ ክርስቲያንና ዘቃጸለ ብዕለተ ሰንበት 12 ካህናት ካብ ሰዓብቲ ሳምረ ገርገራ ዝበሃል ካህናት ዝሓረደ ኣብ ማርያም ደንገላት ህፃውንቲ ተምሃሮ ሰንበት ዝሓረደ ኣብ ደብረ ኣባይ ቀቲሉ ዘጽደፈ ከመይ ማለት ምስ ኮይንካ ትሕሽከር ምስ ኮይንካ ናፃ ከውፀካ እየ ከመይ ጌርካ ትብሎ ለህዝቢ ትግራይ ሸዋ ኮይንካ ከመይ ትብሎን ጌጋ ኣሕዋትና እዮም ደቅና እዮም ኣዶ ትግራዊት ኣወሊዳቶም ስለ ትግራይ ብዙሕ ነገር ከፍ ኢሎም እዮም ብዙሓት ኮነሬራት ኣለዉ ንሓዝን ንደንቢ ኣብ ጭፍራ ይኹን ኣብ ካልኦት መስተንክራዊ ስራሕ ዝሰርሕዎ ነድንቕ ትማሊ ዓዲግራት ሒዙ ከኣቱ ኣይተኣትውን ትግራይ ኢሎም ዝተኻለኻሉ ጀነራላት ከይዚ ከይዶም ክሕሽከሩ ከለዉ እንታይ ወረደና የንበይ ዘብል ትግራይ ልናፃሉ ንፃማ ኣይኮነን ብሱር ግን እንታይ ወሪድና ተዓዚ ምስታ እዩ ኮይኑ ተዓዲ የብል ስለዚ ንሃና መራሒ ንሃና ፀጥታ ሓላዊና ምሳና ኣብ ትግራይ ዘሎ ጥራሕ ኢለ እየ ዝኣምን ኣነ ኩለን ዓለማት ነንረብሓአን እየን ንትግራይ ዝሓሊ የለ ንኩየት ዝሓሊ የለ ንዩክሬን ዝሓሊ የለ ኩሉና ንረብሑ እዩ ብጥፋኣት ተጋሩ ሃገራት ክረብሓ ናይ ሃገራት መሳርሒ ኮይና ኣይንፅበን ካብኣተን ዝመፀ ምፃእ ንባዕሉ ረብሓ እዩ ነቲ ዘቐመጦ ዝሓንፀፀ ረብሑ እምበር ንትግራይ ዝሓሊ ንዲሞክራሲ ዝሓሊ ንሰብኣውነት ዝሓሊ ከምዘየሎ ኣርኢና እዩ ናይ 3 ዓመት ናይ 5 ዓመት ፃንሒትና ዓለም እንታይ እትመስል ዘላ ኣፀቢቆ ርኢና እዩ ሓደ እኳ ዝሓሊ የልና የለን ንጥፉእ ንድኻ ንምስኪን ዝሓሊ የለን ካብቲ ሓሳባቶም እዩ ዝብገስ ካብቲ ፖሊሲኦም እዩ ዝብገስ ተቃሊሱ ዘይዕወት ተቃሊሱ ዘይወፅስ ክነብር የብሉን ዝብል መርገፂ እዮም ሒዞም ዝኸዱ እቲ ፖሊሲ ንፈልጦ ኢና ስለዚ ኣብዚ ፖሊሲ እዚስ ተንበርኪኽና ክንወፀ ዶ ኢድ ሂብና ክንወፀ ዶ ተበልና ንወፀ ኣይኮነን ካብቲ ዝሓለፈ ዝገደደ ከም ዝኸውን ከዓ ንግንዘብ ኢና ካብቲ ዝሓለፈስ ዝገደደ ስለዚ ከም ህዝቢ ክንጠፍእ የብልና ካብ ህዝቢ ከይንጠፍእ ከዓ ተኽኢልና ሰላም ንግበር ንተዓረቕ ብዕርቂ ንኺድ ተዘይኮነ ግን እቲ ዝሓየለስ ሓያል እዩ ዝመፆ ዘሎ እሞ ሓያል ክመፀካ ከሎ ወይ መንብርካ ክያ ወይ ከዓ ጥሒስካ ምውፃእ እያ እሞ እተን መዋፅኦታትና ግን ፀቢቐን ይፍተሻ ይፈተሻ ቀደም ዲሞክራሲ ክበሃል ከሎ ሰብኣውነት ክበሃል ከሎስ ይኽበር ይመስለን ነይሩ ስለዚ ዲሞክራሲ ትብሉስ ንባዕልቶም ጥራሕ ጥቕሞም ሰብኣዊነት ክብሉ ከለውስ ንርእሶም ብትጠቕሞም ብትረብሖም ነገር ብናይ ባዕልቶም ድልየት ባህጊ እዮም ዝትርጉምዋ እሞ ስለዚ ናይ ትግራይ ዘላ ትርጉምስ ናይ ንንበር ትርጉም እያ ክትከውን እሞ ከመይ ኢልና ንንበር ዝብል ግን ናይ ኩላትና ሓልዮት ክኸውን ይግባእ ስለዚ ክንበሎ ፈሰሰን እቶም ትማል ንኣና ዝጭፍጭፉና ነይሮም ናባና ምምፅኦም ዓብዪ ረብሓ እዩ ወላ ይዋግኡልና ግን ኢዶምን እግሮም ኣሪሞም ስቕ ኢሉ ወይ ንኦም ክመፆም ተሎ ቡት ይዋግኡ ብዙሕ ግንባር ይኸፍቱልና ማለት እዩ ስለዚ እዚ ስለ ዝኾነ ህዚ ትሰብ በቃ ኸዋና ዘይሓልፍ ስለ ዝኾነ ዓዲ ክንጠፍእ ታህዝ ትበሃላ መቸም ዓይነትና ኣብ ቴሌቪዥንና ንርኢ ኣለና እንታይ ከም ዝበሃሎ
ትማል እኳ ኑር ኣውይዎም ሰልፍ ኣውፅኦም ውራጌን ክሳይን መሰልፎም ክንደይ ናይ ትውርደቶም እኳ እንታይ እዩ እዚ ትግራዋይ ኣውይዎም ኣብኡ ዘሎ ኣዲስ ኣበባ ኣውይዎምስ ትግራዋይ እንታይ ከም ዝብል ንፈልጦ ኣለና ኣውይዎምስ ካፍቲ ኣኻኺቦም እዮም ሰልፎም ፅኦም ዘለዉ እንታይ ማለት እዩ እዚ ናይ መጨረሻ ንመጥፍኢ በቃ ናይ መጨረሻ ታዝፍክርዎ ኣለዉ ዘለዉ እዚኣ ኩልያ ንምስራሕ እያ ሕዚ ንሕና ግን ክንጥንክር ኣለና ብዙሕ ተዛረብ ካዋጋ የብሉን ነንባዕሉ ዝወፅሖ ገዝኡ ዝወፅሖ እዩ ኣስላማይ ክሳናይ ንኽፈላለዩ ዘይተሰርሐ የለን እኮ እዚ ኣስላማይ ተጋዲሉ ኣብ ሓደ ድፋዕ ምስ ኣብርሃ ተዋዲቑ እዩ ብሓመድ ኣብርሃን ብሓደ ወዲቖም እዮም ሚልና ደድሓን ዝብሉ ደንቢ ዘይንሪኦ ሃፀይ ዮሃንስ እንታይ እዩ ዝበሉ ሃፀይ ዮሃንስ ተቃሊሶም ክዋግኡ ከለዉ ብድሕሪት ወፂኦም ኮይኖም ሃፀይ ዮሃንስ ዝቐተልዎ ስለ ሃፀይ ዮሃንስ ልዕሊ ንሪኦ ቀዳማይ ዘሕፍር እዩ ብሃፀይ ዮሃንስ ኢትዮጵያስ ሓድነታን ክብራን ሓልያ ተነብረ ሃፀይ ዮሃንስ እዚ ንቀፍሉ ነይሩ ዶ ይመስለኩም ስለዚ ንሕና ይፈለጥናዮም ክንፈልጦ ይግብአና ዝበለውቶም ሊቃውንቶም እዩ ታይለን ሽዑ ኣዲኦም ሓብቶምን ሃፀይ ዮሃንስ ከመይ ኢኹም ምኒልክ ቤዛ ከመይ ኢኹም ምኒልክ ቤዛ ሃፀይ ዮሃንስ ተንኮል ብሽርሒ ምስ መቱስ መፂኦም ጎደድ እናበሉ ምኒልክ ብቸም ጣልያን ጃንሆይ ምስ ጣልያን ምኒልክ ምስ እንግሊዝ ካልኦት እውን ናተሓንገርካ እንዲ ኩሉ ግዜ ትጅግነትናን ታሪክናን ነፅነትና ይናሓዝ እውን ግን እዚ ከይድገም እንታይ ንግበር እዩ እምበር ኣነ ታሪኻት ካልእ ኩልና ስለ ንፈልጦ ስለዚ መፂኦም ደስ ኢልዎም ብናይ ሃፀይ ዮሃንስ ሞት ከመይ ኢኹም ምኒልክ ቤዛ ከመይ ኢኹም ምኒልክ ቤዛ ግብሪ ከም ዘይገበርኩም ብኣዘዛ ተጎሚሕኩም ከም ዘንፀፍኩም ኣጎዛ ደኒንኩም ድማ ከም ዘየሰለፍኩም ሃንዛ ሕዚ ደኣ እንታይ ኣምፅኢኩም ሰብ ዘይብሉ ገዛ ኢለን ኣልቂሰን هو حزونا تحزل كاكويني كنا هاجر عدين كتيدا ذا هاجر قدست تجراي ذا خصوم كل ذهبت وازيكو خوتشنا له انتهي بدلنا زول نجر جن أي انتهي ما بدلنا هذا قوم تم كتبنا زول لو تم حواتنا انتهي يوم كنا متلقى زي يحاسو يوم كنا نمبر شو عتك إذا تسوى لا أنت جراي زول نسيفر مسي زون كلهم جاكانو وأنا يزيد أتون كخور كورونا يقبأكو انتهي كنا بعد ما ناب قتلتنا ناب كاب قص مدر فهرنا ناب زي تركوا النزول ناس انتهي أنا خصبك كاوزي سلازي بحق خميلنا ندحان زول نجر ومستصلات مستنا إجزاء حيلي مستبص سدام مستزحلف مسواعد سرعان شو عطنا عمد كوت خكلي دحرود قدر جوز خاتكم يمهاركمون تمنى سي يمهاركمون بحاسة يوم سوي خمو دحرود قدر جوز يتودكت كهواشين جزن كسعد دساوا باباسو جزء كله ويسويه بكا أو يخطيتو كل درج زن هرب ملو دالي أركضات كدي أقول لكم درج كوينيرو درجي زم كله بتات عويدو تقرأي وز كله خبتن تم تنكرات بتات تقرأي خبتن سبتن زلوا هذا السكر ده يكون درج كوي بلس كنا يكون زون درجي بحرنا من عسان محاسي بحرنا من صافي قبائله ذيك عوجلا حوزيان تتكبيري حزون زمانهم سي يخاف قص متقط فوقكم يزول لمبر سلاحنا الدوقي ثم تقارو خيدم زول كبد حس كوي دفو من لمبر اكيو من انتاي كم زغورو صباحن كوي فلتن أقيس تودي سوا تقارو خانات كود موزم تقول كيلوم صدرهم تعاطيين ببهرب من نتوم قال هاي لسلاسي قالوا ما يود كاينات نادي سوا والناس نورو أواشين كتن كيدم دموزم تقول كيلوم تحانيكم تأسيرهم بخيم كم كيدم كدي سوا بمن الناس يكون أي من دن تهاي تكون تاس كم يقرنا أنا نحاول لنا وأما حزون فترنا لما نتاعي بزي إجزاء خمسين الناس نتاعي كنت تقبرنا إجزاء تخبرنا أنا فتناخن فتن غينا تحصل أذكرناكم زي كنا زغلو جنرال زغلو تأثرس تقدس ما سينا بسرية زمتس إثيوبيا إذا قل قلنيرو يتقرأ هنا يكونن تقرأ يكون ورك اللي بيساعي لما تنديتات زي جبر زي بتصم قفعة تفصيمون أما جزء الملك السينن زي تقرأ قفعة لان سلازي بحقي مسك زي عبير أنت كن قبر لنا بو أنا تجاجي إيه ديت اللي معيه أبزي كونك حدث أتيه عفاري هالو جزع هالو تمنع عفار قال لي أما أنا أسيج فلتون صيلهم بكاي سلطن مخمس والكاي وصل استقل أتومو أسيلهم صيلهم نعشوا مستزن ورناتي جنوسايدر داك ما ودرجي تكالاتنا كلهم صعناه صراحة نسمع عبله تاني يكونوا تاسرح مسكونه بدو حلتم من أسيبون تسقط ناي تاريخنا هي ما نتنسى زي ما هرنا يوم حصايد ما كرشي ركب مجزء دران
ቅርሺ ምጽእ መጥፊ ንልምዓት እኮ የለን 27 ዓመት መንእሰይ ኢትዮጵያ ትግራይ ክምረቕ ከሎ ንቐጻላይ ዓመት እንታይ ልምዓት ንፍጠረሉ እንታይ ስራሕ ንፍጠረሉ ክንዲዚ መንእሰይ ይምረቐሎም እንታይ ንፍጠረ ሕዚ እኮ ትረኸብ ይግፈፍ ትከላጠፉ ዓንዩ ናብ ዝኸደ ይብሉ በቃ ይግፈፍ ስኢሉ ግፋውን ኮስ ዝገፍለ እምበር ትግራዋይ ኣሚኑ ኣብ እፎያ ነቶም ኣዝሉ ኣሰርቱ ምእት ትግራዋይ እንድሕር እግዚኣብሔር ምስ እግዚኣብሔር እዩ ሓደ ምእትን ቶም ሽሕ እግዚኣብሔር ተፈቒዱ ታሪኹን ከምኡ እዩ ስለዚ ሕዚ እኮ እንታይ ደለዩ ልምዓት ጎል 27 ዓመት ሙሉእ ተጸልማት ተባሃለ እንታይ ኢና ጌርናዮም እንተልና ግፍዒ ብዝግባእ ብሓድነት ብፍቕሪ ብሰላም ከም ተባሃለ ሓድነቱን ከመይ መዓራረ ሰዋና ኣለኹምዎ ምስ ጎረቤት ከመይ ይኸይድ ኣለኹምዎ ሰዋና ትመርሕዎ ኣለኹም ከም መርሃት ሃይማኖት ከም ትካላት ሃይማኖትን ከም ፍቕርን ሰላምን ግን ሓድነት እንደሊ እግዚኣብሔር ክምሕረልና ኢልና ከም ናይ መቐለና ዘለውን ኣብ ጎኒ ቅድሚ ዘውን መኸተ ሕዚ እውን ኣብ ዝግባእ ሓገዝን ምንቅስቓስን ኣብቲ ዝኒአ እግዚኣብሔር ብጸሎትን ብምሕረትን ክሕግዘና ኣብዚ ምንቅስቓስ ዘሎ ቀፂሉ ግን ንቐጻላይ ክንከድ ከለና ግን ሕዚ እውን ግን አንተ ትገልጽ ነርካ ሃገረ ትግራይ ኢልና ከይንቐሪ ተኾይኑ ተቀበልና ሕዚ እውን ጫፍ እናበልና ቆስሊ ብትዓጋዕ ክትኮነተስ ሃገረ ትግራይ ተረጋግጽና ምስ ወሰና መሰልና ኸይርና እንነብረሉ እግዚኣብሔር ይፍቀደልና ይብል ነፍቲ ጸለመ ጥራይ መንግስቲ ብቻ ይኾን ሕዚ ንሪኦ ኣለና ኢና ሃይማኖትን ሃይማኖት ከፋል እዩ ክንደይ ዘይገብርዎ ነገር የለ ጸላእቲ ሃይማኖቶም ባዕላ ኦርቶዶክስ ሆነ ኣብ መስና ውሽጢ ዘለዎም እውን ነንመዓልትና ከባልዕና ዘይገብርዎ ዘይፅዕርዎ ነገር የለ ህዝቢ ትግራይ እኮ መጀመርያ ክወሩ ተለው ጠቐነታት ጸለመታት ክዮም ኢሎም የቀንጅብ ኢሎምና ካንሰር ኢሎምና ካሊእ ማሊ እዮም ምጽላም እዮም ጀሚሮም እኮ ካሊእ ብድራማ ናፈጠሩ ቀተልትን ጨፍጨፍትን ምዃንና ጨካናት ምዃንና እዮም ጀሚሮም እቱ ሓሳብ ማለት እዩ ብኡ ልክዕ ኣፍቲ ሃይማኖትና ውሽጢ እውን ከምኡ እዩ ኣፍቱ ተሪሩ ዝሰርሕና ዓዲን ሃይማኖትን ጸለመን ጠቐደና ራእና ንመጽእ ኣለና ማለት እዩ ሓደ ግን ድንግርግር ይብል እማን ይመስሎ ግን ኮነ ኢልካ እዩ ዝስራሕ ዘሎ ንሕና ከም መንበረ ሰላማስ ክቋቖም ንኸይቋቖም እንደ ፃዕሪ ነይሩ ምስ ተቋቖመ እንደገና ወይለከ ብክልተ እግሪ ደው እዩ ክብል ተባሂሉ እንደገና ንኡ ንምፍራስ እንደገና ዝትሪእዎ ኣለዉ ክንደይ ዘይፀዓር ዘይግበር ነገር የለ በተለይ እንደገና ኣብቶም ጠንካራታት ዝበሃሉ ቦታትና ጸለመይ ጠቐነይ ኮነ ኢልካ ወራርና ኣምሲልካ ዘራፊ ኣምሲልካ ዝቕረቡ ዘለዉ ብጣዕሚንቲ ህዝብ ንምብታን መርሓ ከም ዘይብላ ዓዲ ኣቦ ከም ዘይብልና ክንተርፍ ኮነ ኢልካ ዝግበር ዘሎ እዚ እውን ብደንቢ መንግስቲ እውን ክርዮይ ክሰርሐሉ እውን እዩ ዝግባእ ማለት እዩ እና ኣውድያ ዘለውን ኣትኩርና ክንከድ ኣለና እቲ ካሊእ ግን ንሕና ሓድነትና ኣስጢምና ሰላም ኢና እንደሊ ሕዚ እውን ወሪርና እውን ኣይንፈልጥን ህዝቢ ትግራይ ወሪሩ ናይ እማቱ መሬት ኣይደልን ናይ እማቱ ሃፍተ ይደልን ሕዚ ንበለና ዓድና ሓደጉልና ታንእሽተይ ትግራይ ሲ ኣብኣ ኮይንና ኣፍታ ከውሒ ድዩ ፈንፂሕና ኣብኣስ ክንሰርሕ ክንልወጥ ሕደጉና ኢና ንብለልና እምበር ናይ ካሊእ ቦታ ሃብና ይበልና ሃፍቶ ሃብና ይበልና ግን ኣፍታ ገዛና ንምቕማጥ እውን ከሊኦምና ስለ ዘለው ዘይግዲ ፈቲና ዘይኮነ ዘይፈተና ኢና ህዚ እውን ናብ መከራ ንኣቱ ዘለና እና ነዚኣ እንደገና እንታይ ተድሊ ጥንካሬ ብትፈላለየ መገዱ ጠንኪርካ ዓድኻ ምሕላው ግን ህዚ እውን የድሊ እዩ እምበር ሰባት ክቦታትና ዓዲ ዘይብልና ንተርፍ እዮም ክፅዕሩ መኪሮምና እዮም ርኢና እየና እቲ ግፍዕታት ርኢና እየና ቤተ እምነት ድዩ ኣብ ደቂ ኣንስትዮ ድዩ ብዕስለ ደግነታትና እኮ ተደፊረን እየን እስካብ ዝቆስለን ዝሓወያ እኮ እየን እኒዋ እና እዚ ዝረኣየ እዚ ዓይንና ዝረኣና ራእየ ዝመፃናስ ሕዚ ከምዚ ዓይነት ክደጉምና ክንፈቅድ የብልናን ከም ትግራይ ግን ትግራይ ግን ሓድነትና ክነፅንዕ ግን ሕዚ እውን ዋላ ኣብዚ ዘለና ኾነ ዋላ ካሊእ ዓዲ ኾነ ስለ ትግራይ ሲ ካሊእ ኣፈላላይና ከም ኣፈላላይና ብህዝቢ ትግራይ ብዓድና ግን ናይ ብሓቂ ኣሕሊፍና ክንህብ ኣይግባእን እሞ ሓድነትና ክነስጥም ከም ዘለና ሓደ ዓብዪ መልእኽቲ እዩ ምስቶም ካልኦት ክፍላት ጎረቤትና ሓድነት ፈጢርኩሞ ዘለኹን ብጣዕሚ ዝናኣድሱ እዩ በቃ ምስ ማንም ይኹን ብሓባር ክንነብር ኣለና ዝብል ግን ብጣዕሚ ደስ ይብለና እዩ እሞ ብስር መፅሓፍትና እውን ዝነግሩና እኮ ንሕና ክንምካሕ የብልናን ናይ ማትና ክንደሊ የብልናን እምበር ከጥፈእካ ዝመፀማ ከመይ ጌርካ እሞ እግዚኣብሔር እውን ሕሊፎ ይበናን እኮ እይድን ንጉስ በብዛ ሰራዊቱ ኢሉ መፅሓፍ ቅዱስ ሰብሲ ብበዝሒ ሰራዊቱ ብበዝሒ መሳርያ ኣይድሕኒ ተባሂሉ ተፅሒፉ እዩ እዚ ከም ትግራይ እውን ንፈልጦ ኢና ብመሳርያ ብሰራዊት ተዝኾንዳ ቀደም ጠፊና መሃለና እኮ ነርና ግን ብንእሽተይ ዓቕምና ግን ይኸው እስካብ ሕዚ እኒአና መሊና ክንጠፍእ ኣይከኣልናን ማለት እዩ
ዓድና ዘይነድሕለሉ ምኽንያት ኣይህሉን እሞ ናይ ብሓቂ ትጠንካራ ህዝቢ ጠንካራ ኣመራርሓ ሒዝካ ዘይዕወት ነገር የለን ንሕና ግፍዕ ክንፍጽም የብልናን ንሕና ናይ እማትና ክንደሊ የብልናን ናይና ግን ሕሊፍና ክንብ የብልናን ህዝብና ሽግር ኣብ ጥሜት ኣሎ ቀልጢፉ ዝምለሰሉ መገዲ እውን ብሰላማዊ መገዲ ብተፈላለየ መገዲ ህዝብና ዓዱ ክምለስ ኢና ንሕና እውን ከም ሃይማኖት ንድግፎ እሞ እግዚኣብሔር ብዓብዪ ሰላም ይግበረኒ ቤተ ክርስቲያናት ስለ ዝቃጸላ መስጊዳት ስለ ዝቃጸል ናይ ኣብነት ተምሃሮ ስለ ዝጠፍኡ ኣዴታት ስለ ዝጠፍኣ እዚ እኮ እዩ ሽዋ ዝመጽእ መራሒ እኮ ጠንቂ ናይ ቤተ ክርስቲያን ናይ ሃይማኖት እዩ ብስብ ንቐደም ብሃይማኖት ከጠፍእ እዩ ዝደሊ እዚ ድማ ብደንቢ ብትኹረት ንስኻትኩም ክሰርሕሉ ይግባእ ማለት እዩ ብሕልፊ ሚድያታት ዘለዋ ኣብዚ ትኹረት ክሰርሕሉ ይግባእ መራሕቲ ሃይማኖት ነተፀረፉ መራሕቲ ጀነራላት ነተፀረፉ መራሒ ዓዲ ነተፀረፈ ኣበይ ኣሎ ዳ ትሕዚ ሕጊ ኣውፂና ትብሉ ዘለኹስ መርኣያ ይገበርኩምን መርኣያ ትገብሩ ኣለኩም ሰብ ግን ከኣምንስ መርኣያ ይኸውን ኣለዎ ሚድያ ሒዙ ግን ኣብ ናይ ሃይማኖት ጣልቃ ይኣቱ ኣንተ ክወር ከተይባ ነጊርካና ኢኻ ናይ መንግስቲ ጣልቃ ዝኣቱ ኣብ ዘእትዎ ክኣቱ ኣለዎ ኣብ ዘየእትዎ ግን ክኣቱ የብልን ሚድያታት ግን ብጣዕሚ ኣቦታት ነተዋረዱ እሞ ለይትን ቀትርን ዝበኽዩ ኣቦታት ስለ ሃገሮም ስለ ዓዶም ዝበኽዩ ንዝተጸገመ ዝህቡ ዝሕክሙ እዚኣቶም ግን ነተዋረዱ ለይትን ቀትርን ግን መንግስቲ ናታ ይሰርሕ ኣሎ እዩ መስርሕ የብለን እኒተን ሚድያታት መስርሕ ኣለወን ይመስለኒ ብመስርሒ ዘይተሓዛን ምንታይ እየን ስኢልካ ኣብ ሚድያ ኮይንካ እኮ ብጣዕሚ ክትሕሎ ኣለካ ስነ ምግባርካ ክትሕሎ ኣለካ ብጣዕሚ ስኢልካ ንዓብዪ ሰብ ግን ከም ቆልዓ በስሩ እንዳፀረፍካ እንዳዋረድካ ነቲ ሃይማኖት እንዳዋረደ ነቲ መራሒ እንዳዋረደ እዚ ክኸውን የብሉን እዚ ብደንቢ ክንሰርሐሉ እዩ ዝግብአና እምበር ንህዝቢ ትግራይ ዘይኸውን መራሒ ኣብ መራሒ ሃይማኖት ይኹን ኣብ ካልእ ሲቪል ይኹን የለን ኣግባብ ግን ክሕዝ ኣለዎ እዩ ማዕረ ክንዳነ የለለና እዚ ስለ ዝኾነ እቲ መምርሒ ውሪድኩሞ ዘለኹም ግን ኩላትና በብዝዓቕምና ንህዝቢ ትግራይ ነዶ ትግራይ ንቤተ ክርስቲያን ነዶ ትግራይ ዘይቃለስ ፍጹም የለን ሕዚ ግን ብኽብሪ መሬትና ይሃውና ቤተ ክርስቲያንና ተዓጽየን እየ ዘለዋ ምስግድና ተዓጽዩ እዩ ዘሎ ካብ ሕመራ ጀሚሩ ህዝብና ብጥሜት እዩ ዝመውት ዘሎ መራሒ ሃይማኖት ይኹን መራሕቲ ፖለቲካ ይኹን ሰላም እዩ ዝልምን ዘሎ ዓለም ግን ክሰምዐልና ይግባእ እዩ ዓለም ግን ትደፈአና እያ ዘላ መሳርሒ ናይ ብልፅግና ኮይኖም እዮም ዝመፁ ዘለዉ ነንሕድሕድኩም ንእገለ እየ ዝደሊ ንእገለ ምፅለይ ንሰምዖ ኣለና ኢና ግን ከምታ ጠንኪርኩም ሒዝኩማ ዘለኹ ጠንኪርኩም ክትሕዙ ናብቲ ዝምልከቶ ህዝቢ መንግስቲ መሪፁ ኣሎ ብመንግስቲ ናብ መንግስቲ ክመፅእ ተኮይኑ ናብ መንግስቲ ይምፃእ ንመንግስቲ ዘይደሊ ተሃሊ ድማ ህዝቢ ትግራይ ዝመረፆ መንግስቲ ስለ ዘለና ተመሊሱ ናብታ ዘምፀቶ እዩ ኸይድ ዝግብኦ እዩ ሕዚ ግን ብትኽክል እቲ መምርሒ ዝወርድ ዘሎ ኩላትና ድማ ህዝብና ኣጠናኺርና ብስብከት ይኹን ብኻሊእ ይኹን ቤተ ክርስቲያን ግን እንዳሰበኸ ለይቲ ቀትሪ ህዝባ ትሕሉ እያ ዘላ ቤተ ክርስቲያንና ከፍርሱ ዝፅዕሩ ሰባት ግን ማሕበረ ቅዱሳን መዓት ገንዘብ በጂቱ ይቀሳቀስ እዩ ዘሎ እዚ ብደንብ ክንፈልጦ ይግበአና ኣብ ፖለቲካ ይኣትዉ ኣለዉ ኣብ ሃይማኖት ግን ይኣትዉ ኣለዉ እዚኣቶም ብደንብ ብጥብቂ ክሕለዉ ኣለዎ ብዝኾነ ኣፈላላይ ይኣትዉ ኣለዉ ኣብ ውልቀ ይኣትዉ ኣብ ድርጅት ይኣትዉ ኣብ ዝኾነ ይኹን ይኣትዉ ስለ ዘለዉ እቲ መምርሒ ከንቲባ መቐለ ተዛረብካዮ ግን ኣብ ጎድንኹም ኮይና ለይትን ቀትርን ክንሰርሕ ኢና ኩሉ ዘሎ ዓቕምና ግን ቅድሚ ሕዚ ግን እንዳሓገዝና እንዳደገፍና መፂና ኢና ሕዚ ግን ክንድግፍ ኢና እዩ ብኣግባብ ግን ክንመራሕ ኣለና ንዝኾነ ይኹን ክእመን ኣለዎ ህዝብና ክነድሕድ ኢና መሬትና ግን ክነምልስ ኢና ተዘይኣለ ነዙይ ረጊፁ ዝመፅእ ተሃልዩ ድማ እቲ ህዝብና ጠንካራ ህዝቢ ኣለና ንወዳ ዝቐተለ እኮ ብሊዕ ኸዲና እኮ እያ ትሰድድ ኣዶ ዘለትና ውዚ ፍልይት ኣዶ እኮ እያ ዘለትና
نودا نسوعيا زقتله أوليع أستيا كدان كدينا بزي أجر كاخيت بلاد يا زلنا زي حليفهم كلهم قدم حزة تماري خون وركوا جنرال وسخوا ملو سلا ند تقرأي سلا زقاتلو سلا زعمصو حزد مان جزان عبيتن هيو ملو صواحنا كوبن سالسا يراوعيكم ما رخويهم قد تحزيهم منهم طرطر يولهم تبدأنا نأمننا تمحواتنا نأمننا جن نحنا قدوفينا نبل سلامنا نسبخ መንግስት ጉል ጻውዒት ይገብረሉ ራሕተ ሃይማኖት ጉል ጻውዒት ንገብር ኣለና ኣብ ዓፋር ይኹን ኣብ አዲስ አበባ ዘሎ ይኹን ይእቶ ናገዙ ናብ ዓዲ ይእቶ ኣይኣትን ዝበለ ግን ጸገም ኣለዎ ገበን ኣለዎ ማለት እዩ ምስ ህዝቡ ኮይኑ ይቃለስ ፓርቲፎሊው ይቃለስ ታውዚ ወፃ ግን ህዝቢ ሓንድነትና ጽኒዕና مريتنا حزبنا بيت كريستياننا مسجدنا كنا ملسينا طرطر يولن وسبحات لእግዚአብሔር እንደው ዝብል ነገር ኣሎ ሁሉ ግዜ ሓደ መድረኽ ይላ ዓልዩ ጽምዶ ማለት ምስ ጎረቤትኻ ብልፍንቲ ምሕባር ማለት ይትርጉም ብድሕሪትና ብቅድሚትና ብጎድኒና ንህና ግን ተናእሰት ኸዚ ይሽየጥ ዘሎ ሰራዊት لعلم مئتي شح حزبي أب سودان لنا لو كحلو يخلن تمالك قال تفهم نجر لي يلن بمن حجر شجيرهم بصورنا وجيمنا حنا خيولي تتمال زغورو حزيز اندوا بقى عد حليف خامحاب باندانت لا تبهري نجر ما حور مديا تناينا تومنا هنا من اسي كيترفو يوم محراو دي خومي لهم ززارو كم يزمسل قلدي حزم استقراي كم يلو كمص كلو تغارو ابز ነገር እዚ ንቃሓተ ህሊና ሃሊና ለዚ ነገር እዚ ብትኹረት መስራሕና ዋላ መስፋኖ አፍተናይትን ሳይለይቲ ሕማማት ወዲ ኻስ ሓንቲ ቀለመላ ክርስቶስ ተንሳ ሙታን ይብልቲ ቀሺ ምስ ወፀ መስቀል ሒዝሞ በአብይ ኃይል ወስልጣን አሰሮ ለሰይጣን أجازل أدم كل يتمرسي بمتزال ويب تايسميا أسرع الشيطان مسؤول زم قشيسي هذا عبيد وأنا رمى حتى عاد سجلس دينك جواره دينكي لمتاي بدحرنا زوج سام قاعد يقمتنا جنت مالك خنيروه مرحتنا عبزي ونقصم لمتاي زخل زرعي تايجرنا زخلك تأخذ كلش تاخوينا مزين نقح شعتي نبل تحجي تغير زمي هجن حدا موسونا أيام حواتنا أيام تجاري أيام قريتنا أيام ولا تبذيب فيها النزول أم حراز ولا مالتي لزمانات حيرنا إحنا أنا مسمى حرا كل زمانات إحنا أنا معرب تجاري زي أي نولم زي أي ولنا تخاويرنا قندما بوليتيكا خفوق سلزقنا أو زحرة جازي وديقنا مالتي كي حدا خا نجارات خا كي تعرارخا كل صلاة كتجورو سلزي كال تخكل استوسدا سقمتي تخكل يلوا سلزا أمن اللي صبوي قصلي زلوا فلايت هزبس منهم جزعين ورانا سلزي مرحتي أمناي مرحت كفتات نيرو مرحتي لاونهم توليسهم زيكن قبر لنا توهيلو استجبر سرح بتعامل كده النقيو زقبوز الحساب لني قال ثالث كتمخاخر كتقرارب حبير كهلونا خا كترغاغط من تنوعلخا كتوحادون كتوحاتون زقرارب حساب صبوي كاو كله استلعله كله ازيلا او حد عرينا ون كنوسدن عرين ون كقراربانا عرينا ون كنمكت زخلانا نتات كل عليه هذا تحنتي كلاتنا من تسلامنا نزمر كلاتنا منقست من تسلامي يزمر ودو واحد من تسلامي يزمر مرحت هايمانوت تكالات هايمانوت من تسلام تزمر كلاتنا سيو صبايو كعخونه كسلام زركب بزح نجار سلازخنا كسلام زركب
ካፍታ ብውሑዳ ኣቴኻ ምውፃእ ቤተሰብካ ምጥያቕ ናብረኻ ምሕያሽ ካልኦት ኩሎም ካብ ሰላም ስለ ዝርከብ ብውሑድ ኣይተሓዝንን ብሰብ ሰራሕ ሰብኣዊ ህልቀት ኣይተሓዝንን ከምቲ ሕዚ ንሓዝኖ ዘለና ከምቲ ሕዚ ንነውዖ ዘለና ኣይትነብዕን ሰላም ተሊ ሰላም ግን ከመይ እዩ ውሕስ ዝኸውን እንታይ ሒዝካ እዩ ሰላም ውሕስ ዝኸውን እንታይ ሒዝካ እዩ ሰላም ክቐርብ ዝኽእል ምስ መን ኮይንካ እዩ ሰላም ክመፅእ ዝኽእል እዚ ክረአ ክኽእል ኣለዎ ንሕና ስለ ዝደለና ንሕና ስለ ዝበሃግናዮ ንሕና ዓሪና ስለ ንህንጠወሉ ካብኡ ስለ ንጥቀም በይና ሰላም ክነረጋግፅ ኣይንኽእል መጎራውትኻ መጻብእትኻ ብልክዕ ንስኻ ሰላም ትደልያ ሰላም ተዘይደልዩ ሰላም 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 ኢልካ ዝመጽእ ለውጢ የለን ሕዚ ከም ተጋሩ ገጢሙና ዘሎ እዚ እዩ ክንዲ ድላይት ዋጋ ይኽፈል ጥራሕ ሰላም ይምጻእ ኢልናስ ብዙሕ ዋጋ ብዙሕ መስዋዕቲ ከፊልና ክንዲ ድላይቱ ናይ ምዕራብ ወላዲ ይዛረቡ ነይሮም ኣነ መዓልታዊ ዝበፅሐኒ ፀብፃብ እማ ደቂስካ እየተስእን እንታይ ዓይነት ህልቂት ከም ዘሎስ እንታይ ዓይነት ወፅዓ ፀገም ከም ዘለዎ ትህዝብስ በቃ ደቂስካ ሰየልዕል እሞ ድማ እኒአኹ ኣነ መንእሰይ ዝመርሕ ሕድሪ ዝተቐበልኩ ታሪክ ዓደይ ታሪክ ወለደይ ከምኡ ዘይኮነ ከመይ ጌርካ ዝኩሉ ጥፍኣት ዝኩሉ ህልቂት ናረኣኻስ ከመይ ጌርካ ትደልዮ ሰላም ትብህጎ እሞ ከመይ ጌርካ በቲ ዝድለ መንገዲ ኸይድካ ተሲእንካዮ ኣማራፂ ኢኻ ትሕዝ እዚ ጌርና ፅዒርና ለሒልና ናይ ውሽጥና ደገን ሰላም ክንፈጥር ኣይከኣልናን ፀላእትና ድማ ሕድገት ምሕረት የብሎምን ሰላም ክውና ፈቃደኛታት ኣይኮኑን የግዳስ ኣብ ልዕሊ ፀገም እናወስኹ ከጥፉኡና ከፅንቱና ይሰርሑ ኣለዉ ንሪኦ ኣለና እኹል እዩ ዝበሃለሉ ግዜ ክህል ኣለዎ እዚ ማለት ግን ሕዚ እውን ዕድል ሰላም ጭላንጭል ሰላም እንተልዩ ዕፁው እዩ በርና ማለት ኣይኮነን ሰላም ክንጽውዕ ዓቕምን ሓይልን ብቕዓትን የድልየና ሰላም ክንጽውዕ ሰላም ክነረጋግፅ ክንደራደር ጉልበት የድልየና ናተዳለና ናተጣናኽርና ሕቶ ሰላም እውን እናቕረብና ናሰዓርና እኮ ሰላም ኣቕሪብና ኢና እኮ ናሰዓርናዮም ደብረ ብርሃን ናብፅሕናዮም እኮ ሰላም ኣቕሪብና ኮይና ፃውዒት ሰላም ከቐሪቡ እዩ ኩሉስ ብውግእ ኣይውዳእን ብኹናት ዝውዳእ የለን ብዘተ እዩ ኢሉ እኮ ውድብ መንግስቲ እኮ ኣቕሪቡ እዩ ስለ ዝኾነ ሰላም ክበሃል ከሎ ኣብ ጥራሕ ኢድካ ጉልበት ዘይብልካ ዓቕምኻ ኣዳኺምካ ሰላም ዝበሃል ተፀዋዕኻዮ እውን ኣይስማዕን ሰማዕ እውን የብልካን ፀላእትና እውን መስምዕ የብሎም ክሰምዕዎ ብዝኽእሉ ምኻድ ተሓደ ካልኣይ ምስ ሓድነት ተኣሳሲሩ ዝተለዓለ ሕዝና ህዝቢ ትግራይ ኣጀንዳ ንጹር እዩ ሰለስተ ኣጀንዳ ኣለዎ ዝተበተነ ዝተመዛበለ ኣብ ሕማቕ ደልሃመስ ዘሎ ህዝቡ ምምላስ ሓንቲ ኣጀንዱ እዚኣ ምምላስ ግዝኣታዊ ሓድነቱ ብወረርቲ ሓይልታት ተገዊጡ እኒኦ ኣብኡ ዘለዉ ህዝቡ እውን ይጭፍጨፍ ኣለዉ ብጌጋ ዝመለስናዮም ሃሊቖም መፂኦም እዮም ውሕዳት እዮም ተንጠባጢቦም ተመሊሶም ናይ ዚኣቶም ሓራ ምውፃእ ግዝኣታዊ ሓድነትና ምርጋፅ ካልኣይ ኣጀንዳና ቀፂላ ናይ መጻኢ ትግራይ ክርኢ ዝኽእል ዝተማልአ መሰል ዓርሰ ውሳነ ምርጋፅ እዚአን ሰለስቲአን እየን እዚአን ኣጀንዳ እዚአን ኣብዚኣ ክዓስል ዝኽእል ዝኾነ ይኹን ሓይሊ ኣብዚኣ ክትዕወት ንእሽተይ ጉልበት ዘለዎ ዝኾነ ይኹን ሓይሊ
ኣብ ሓድነት ተጋሩ ሰሚሩ ይቃለስ ምክንያቱም እዚ ኣጀንዳ እዚ ብሄራዊ ረብሓ ህዝቢ ትግራይ ዘረጋግጽ እዚ ኣጀንዳ እዚ ህልውና ህዝቢ ትግራይ ዘረጋግጽ ኣጀንዳ እዩ ዝኾነ ይኹን ቁኑዕ ትግራዋይ ተማዛበልቲ ከይምለሱ ዝብል የለን ዝኾነ ይኹን ቁኑዕ ትግራዋይ ግዝኣታዊ ሓድነትና ኣይረጋገጽ ዝብል የለን ዝኾነ ይኹን ቁኑዕ ትግራዋይ ዝተማልአ መሰር ዓርሰ ውሳነ ኣይሃልየኒ ዝብል የለን ዝኾነ ይኹን ቁኑዕ ትግራዋይ ኣብዘን ኣጀንዳ እዚአን ክዓስል ይኽእል እዩ እዚ ማለት ግን ኣብዚ ኣጀንዳ እዚ ዕሰል ተመሳሳለት ተሓሳስባ ሒዝካ ንዓ ማለት ኣይኮነን ናይ ፖለቲካዊ ፈላላይ ክህሊ ይኽእል ናይ ረኣያ ፈላላይ ክህሊ ይኽእል ግን ኣጀንዳኻ ንብሄራዊ ረብሓኻ ክሽርሽር ብዘይኽእል መልክዑ ተወዲብካ ምቅላስ ይከኣል እዩ ተወዲብካ ምቅላስ ይከኣል እዚ ዳ ፀጋ እኮ እዩ ሓሳብ ምቕራብ ይከኣል እዚ ዳ ንህዝቢ ትግራይ ፀጋ እኮ እዩ ሓሳበይ ትስኣነይ ተሓሳብ ዝዕድጎ ይዕድጎ ዝቕበሎ ይቕበሎ መዋፅኦ ዝኸውን ተኾይኑ ተሓሳብ ቀሪቡ ተማይጥሉ ህዝቢ ይውስን ሕዚ ይኹን ዝበሃል ዘሎኮ ትናይ ዝሓለፈ ኩነታት ኩሉ ግደፍዎ እሞ ትናይ ጸለምትን ናይ ምዕራብ ትግራይ ከመይ ከም ትሸጠ እሞ ግደፍዎ ተኸዲኑ ይብሰል ደጋጊምና ተልዕልናዮ የሕመና ቀንዜና ስለ ዝኾነ ከመይ ከም ዝተሸጠ እሞ ይገደፍ ትማል እንታይ ይጽዋዕ ነይሩ ግዝኣታዊ ሓድነት መሬት ትግራይ ይረጋገጽ ይብል ነይሩ ትማሊ ሉዓላውነትና ይረጋገጽ ይብል ነይሩ ትማሊ መድሓኒት እተ ነዳዲ እተ ይበሃል ነይሩ ትማሊ ተዓጺ ዘሎ መገዛ ገንዘቡ ልዕሊ 60 ቢልዮን ቅርሺ ኣብ ኣካውንት ባንክታት ዘሎ ናይ ህዝቢ ትግራይ ገንዘብ ካሽ ሲኢኑ ይጠቐም ይፈቐደሉ ዝብል ጻውዒት ነይሩ ትማሊ ከምዚ ይጽዋዕ ነይሩ ዋይ እትወባ ጨፍጭፍ ዝተረፈካ ወድእ ዘንጊዕኻ ኢኻ ሕጊ ናይ ምኽባር ተማልአ መሰለለካ እዩ እኮ ዝበሃል ነይሩ እዚ ኣብ ኣጀንዳ ረብሓ ህዝቢ ትግራይ እዚ ጸልኣስ ኣቴኻ ጨፍጭፍ ውረር ኣጀንዳ ህዝቢ ትግራይ እዩ ረብሓ ህዝቢ ትግራይ ይረጋግጽ እዚ ሕዚ ተሓድነት እውን ክመጽእ ተኾይኑማ ኣብ ጽሩይ ኣጀንዳ እዩ ክመጽእ ዝኽእል ንህዝቢ ኣብ ዝጠቅም ኣጀንዳ ውግንና ዝፈለየ ኣጀንዳ እዩ ክመጽእ ዝኽእል ተሓድነት ኣባጊዕ እንተኳሉን እኮ ብሓደ ይተቐምጦምን ኣይተንብሮም ሃመይ ገይሮም ዝብና ኣድግን እኮ ብሓደ ይተንብሮም ሃመይ ገይሮም እዚኦም ኣሕዋትና እዮም ተጋሩ እዮም መንነቶም ትግራዋይነቶም ብዘጠራጥር ደረጃ ከምዚ ኢልካ ክብሪ ህዝቢ ትግራይ ክብሪ ስዋዕት ዝተኸፈለ መስዋዕቲ ከምዚ ጌርካ ረጊጽካ ዘይኸውን ዘይበሃል ይበሃል እዩ ባዕሎም ይቕልድሎም እቶም ኣብኡ ዘለውማ ባዕሎም እንታይ ወሪድዎም እኮ እዮም ዝብልዎም እንታይ ወሪድዎም ሰብስ ከምዚ ኢሉ ካብ ላዕሊ ጫፍ ናብ ታሕቲ ኣይወርድን እንታይ ወሪድዎም ከምዚ ኢልካ ድሕሽክርና እኒአ እዩ ልዕሊ መገልገላይ ምዃን ደሎ እዩ ኮ እዩ ዝበሃል ዘሎ ካልእ ተመጻጽኦም ድማ ቀሊል ኸይመስለኩም ኣብ ዝሓለፈ 3-4 መዓልቲ ብማሕበራዊ ሚድያ ትርእይዎ ነይርኩም እንተኾይንኩም ንመጽእ ኣለና ኢና ክንመጽእ ከለና ከምቲ ናይ ዝሓለፈ መጻጽእ ኣይኮንና ንመጽእ ጤልያ ደርሆ እያ ኣይትተርፈናን ኣብቲ ዘለኻዮ መሬት ንዓኻ ጨፍጪፍና ካልእ ብሔር ብሔረሰብ ኢና ነስፍረሉ ካፍቶም ሰልጢኖም ዝወፁ ሰራዊት ፒፒ ብማሕበራዊ ሚድያ ዝሰድዎ ዘሎ ቀልዲ ኸይመስለካ ዝሓለፈ ስኢልና ኢና ሓሊፍናካ ሕዚ ተማጻጽኣ ብጣዕሚ ሓደገኛ እዩ ነዚ መጻጽኣ እዚ ብዝምጥን ምትዕርራይ ጽሪሪ ዕኩኹኽ ምባል የድሊ ኣብ ከይዲ እዚ ብጌጋ ናብ ካሊእ ዝኸዱ ብጌጋ ዝተላልፎኦም ዝቐየሩ ገለ ተልዮም መኺርካ ጻውዒት ሰላም ጌርካ ምጽዋዕ ይከኣል ኣብ ክሊ እዚ ስለ ዝኾነ እቲ ናይ ሓድነት ዝበሃል እውን
بز درجة زي تزرقة صبو يوزبل موساد كدلينا أيو ثالثيتي بزعواناي تا أواج وصي أزل علكم ويخم زا أواج زي كتقبريو ناي قدم تقبريو قدم متقبارقن ممهاري قدم سلطناتات نبلنا بولايسي سلطنا له دانياتاتي سلطنا له عقبت حقي سلطنا له حرس سوون جنزابي يركول توهيل له بزي مسارات جنزاب مسفترخا كاب تكبر أي تكبر حزو سددو زخيد جنزاب فتيرخا وقلت سنة تمسرته أفزعت ما كليو يسر حزله بدمر جن أنا تزاوكمو حساب بتعمي تقامي نتأكد مخركر كوز بحال ترجم زرعه دسبل تقرأي النت كل جزء تاريخه منتنا تخلع كنبر زخل كرسو زي سعد زي زنا زي زانف والكسوات كبلاش يخول يوم أمرار حك بلاش يخول يوم كم هزب جن عبوتو خمس الله من أنت تقرأي كل نجار خفل كم زقارته زرعك أي كم هزبي بتقرأي زي الدرادر مخانو زرعه كم رحت هايمانوت دما بتقرأي كتدرادرو كم زي تخلو زرعه مدرخي نيرو صبغيو يغني لنا خبرتي هابلنا